ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 10 መስከረም ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ብፁዕ ኣቡነ ጴጥሮስ ዓቃቢ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። በዓል ስልጣን ኣግራብን እንስሳ ዘገዳምን ኣብ ትግባረ መደባት ልምዓት ኣግራብን ውጥን መደባት 2025 ዘትዩ። ኣብ ዞባ ዓንሰባ ኣብ ዕቃበ ስነ ህይወታዊ ብዙሕነትን ምቁጽጻር ብከላን ብዝለዓለ ይስራሕ ኣሎ። ሩስያ ኣብ ልዕሊ ዩክሬን እተካይዶ ዘላ ወተሃደራዊ ስርሒት ከተስፍሖ ምዃና ሓቢራ። ኣብ ሱዳን ክወቅዕ ዝጸንሐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ዝወረደ ክሳራ ዛይዱ። ቻይናን ሩስያን ሓባራዊ ልምምድ ሓይልታት ኣየርን ባሕርን የካይዳ ኣለዋ። ብፁዕ ኣቡነ ጴጥሮስ ዓቃቢ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓለ ቅዱስ ዮሃንስ ቃለ ቡራኬ ሂቦም። ኣብ ውሽጢ ሃገርን ወጻእን ንዝነብሩ ኤርትራውያን ብሓፈሻ፣ ንኣመንቲ ክርስትና ድማ ብፍላይ፣ እንቋዕ ካብ ዘመነ ዮሃንስ ናብ ዘመነ ማቴዎስ ኣብጽሓና ዝበሉ ብፁዕ ኣቡነ ጴጥሮስ፣ ኣብዚ እንኣትዎ ዘለና እዋን ጉድለትና ገምጊምናን ኣሪምናን ንቕድሚት እንጓዓዞ ጉዕዞ ክኸውን ከም ዝግባእ ገሊጾም። ብፁዕ ኣቡነ ጴጥሮስ ኣስዒቦም፣ ካብ ዘለና ንስኡናት ከነካፍል፣ ንሕዙናት ከነጸናንዕ፣ ንሕሙማት ክንበጽሕን ንዝዓረቑ ክንከድንን መንፈሳዊ ግዴታ ከም ዘለና ኣገንዚቦም። ኣብ መወዳእታ ድማ ሓድሽ ዓመት፣ ዓመተ ሰላም፣ ዓመተ ራህዋን ዓመተ ቅሳነትን ገይሩ፣ ብዝናብ ኣብቂሉ፣ ብጸሓይ ኣብሲሉን ብንፋስ ኣድሪቑን ንዝሃበና እኽለ በረኸት፣ ካብ ነጣርን ነፋርን ሓልዩ ፍሪኡ ክንሓፍስ ሰናይ ምንዮቶም ገሊጾም። ምሉእ ትሕዝቶ ቃለ ቡራኬ ብፁዕ ኣቡነ ጴጥሮስ ድሕሪ ዜና ክቐርብ እዩ። በዓል ስልጣን ኣግራብን እንስሳ ዘገዳምን ብደረጃ ሃገር ኣብ ትግባረ መደባት ልምዓት ኣግራብን ውጥን መደባት ዓመተ 2025 ዘትየ ኣኼባ ኣብ ኣስመራ ኣካይዱ። ወኪል ኤሪና ናዝሬት በይን ተወሳኺ ጸብጻብ ኣለዋ፣ ኣርሴማ ኣስመሮም ከተቕርበልና እያ። በዓል ስልጣን ኣግራብን እንስሳ ዘገዳምን ንጥፈታት ልምዓት ኣግራብ ኣብ 2024 ብምግምጋም፣ ኣብ ውጥን መደባት 2025 ዝዘተየ ኣኼባ ብ9 መስከረም ኣብ ኣስመራ ኣቃኒዖም። ኣብቲ ዝምልከቶም ኣካላትን ናይ ስራሕ መሻርኽትን ዝተሳተፍዎ ገምጋም፣ ወከልቲ ናይቲ በዓል ስልጣን ኣብ ዞባታት ዓንሰባ፣ ጋሽ ባርካ፣ ሰሜናዊ ቀይሕ ባሕሪ፣ ደቡብን ማእከልን ጸብጻባት ትግባረ ዝወጸ ውጥን ስራሕ ምስ ናይ ብልጫታቱን ሕጽረታቱን ኣቕሪቦም። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዝሃቦ መብርሂ፣ ኣብ 2024 በብዞብኡ ብዛዕባ ዝተሰላሰለ ንጥፈታት ምድላው ፈልስታት፣ መደባት ምፍላስ ዝተጀመረሉ ግዜ፣ ብዝሕን ዓይነትን ዝተዳለወ ፈልስታት፣ ብቕዓትን ዓይነትን ፈልስታት፣ ዓዳውን ሃገራውን ሕዛእትታት በብዞብኡ፣ ከምኡውን ብደረጃ ዓዲ ዝግረብ መሬት ድሕሪ ምግላጽ፣ መላእ ሕብረተሰብ ኣብ መደባት ዕቃበን ምግራብን ተሳትፎኡ ከዕዝዝ ኣዘኻኺሩ። ዝረአ ሕጽረት ፈልስታት ንምፍታሕ፣ ምምሕዳር ዞባታት ንዘለወን ጸጋታት ከመቓርሓ ዘዘኻኸረ ኮሎኔል ክንፈ፣ ኣብ ነፍሲ ወከፍ ዞባን ንኡስ ዞባን ዝርከባ መደበራት ፈልሲ ካብ 1 ጥቅምቲ ጀሚረን ምስ ከባቢኤን ዝኸይድ መበቆላዊ ፈልስታት ኣብ ምድላው ክነጥፋ ኣተሓሳሲቡ። ኣብ መወዳእታ ድማ፣ ምምሕዳር ዞባታት ምስ ተግበርቲ ኣካላት ምምሕዳር ዞባን ሰራዊትን ጥቡቕ ርክባት ብምግባር ብግዜ ምድላዋተን ከጻፍፋ፣ ዕቃበ ልምዓት ኣግራብ ንምውሓስ ቀጻሊ ሓለዋን ኮለላታትን ክግበር፣ ከምኡውን ህሉው ኩነታት እንስሳታት ዘገዳም ንምግምጋም ብዓይነትን ብዝሕን መጽናዕትታት ከካይዳ ተማሕጺኖም። ኣብ መወዳእታ ተሳተፍቲ ኣብ ውጥን መደባት ስራሕ 2025 ዘትዮም። ኣብ ዞባ ዓንሰባ ስነ ህይወታዊ ብዙሕነት ኣብ ምዕቃብን ሓደገኛታት በከልቲ ኬሚካላት ኣብ ምቁጽጻርን ብዝለዓለ ይስራሕ ከም ዘሎ ሓላፊ ጨንፈር ኣከባቢ ኣቶ ዳዊት ክብረኣብ ገሊጾም። ንኤሪና ኣብ ዝሃቦ ሓበሬታ ኣቶ ዳዊት ቀንዲ ዕማም ናይቲ ጨንፈር ብከላ ብሓፈሻ ጸረ ባልዕ ኬሚካላት፣ ፌስታላትን ካልኦት ኣብ ጥዕና ሰብን ጥሪትን ሓደጋ ዘስዕቡን ኣብ ከባቢ ዕንወት ዘውርዱን ብምቁጽጻር ንጹህ ኣከባቢ ምውሓስ ከም ዝኾነ፣ ኣብዚ መዳይ እዚ ድማ ምስ ምምሕዳር ከተማን ካልኦት ዝምልከቶም መሻርኽትን ብሓባር ከም ዝሰርሑ ሓቢሮም። ምሕደራ ጓሓፍ ካብቲ ቀንዲ ኣተኩሮ ዝወሃቦ ምዃኑ ብምጥቃስ፣ ዘቤታዊ ይኹን ግዳማዊ ጓሓፋት ንምውጋን፣ ከምኡውን ነቶም ተጓዳእቲ ዘይኮኑ ናብ ድኹዒ ቀይርካ ኣብ ኣገልግሎት ንኽውዕሉ ምትብባዕ ከም ዝግበር ኣነጺሮም። ኣቶ ዳዊት ኣብ መወዳእታ፣ ብከላ ማይ፣ ድምጺ፣ ኣየርን ሓመድን ንምክልኻል በብእዋኑ ጎስጓስ ይግበር እኳ እንተኾነ፣ ናብቲ ዝድለ ደረጃ ንቕሓት ንምብጻሕ ግና ቀጻልን ዘየቋርጽን ስራሕ ከም ዘድሊ ብምዝኻር፣ ውሕስነት መግቢ ከምኡውን ውሑስ መኣዛዊ መግቢ ንኹሉ ኣብ ኩሉ ንምርግጋጽ ምስ ሚኒስትሪ ሕርሻ ብውህደት ይስራሕ ከም ዘሎ ኣብሪሆም። ኣብ ንኡስ ዞባ ድባርዋ ምቁጽጻር ተመሓላለፍቲ ሕማማት ብሓፈሻ፣ ምክልኻል ተኽእሎታት ለበዳዊ ሕማማት ድማ ብፍላይ ዘተኮረ ሰሚናራት ተዋሂቦም። እቲ ብ8 መስከረም ኣብ ምምሕዳር ከባቢ ድባርዋ፣ ተራ እምኒ፣ ገርጠጢ፣ ዓዲ በዛሓንስ፣ ደቂ ጹንዓ፣ ዓዲ ፈለስቲ፣ ደንበ ጉዑፍ፣ ዛውል፣ ሽከትን ተማጅላን ዝተኻየደ ሰሚናራት፣ ኣፍልጦ ህዝቢ ብምዕባይ ኣብ ንቕሓት ዝተመርኮሰ መደባት ንምትግባር ዝዓለመ እዩ። ሓላፊ ትካላት ጥዕና ንኡስ ዞባ ድባርዋ ኣቶ ሲራክ ደባስ ኣብ ዝሃቦ መግለጺ፣ ቀጻልነት ዘለዎ ከባብያዊ ጽሬት ምክያድ ካብ ዝተፈላለዩ ሕማማት ብቐንዱ ኸኣ ካብ ዓሶን ውጽኣትን ስለ ዝከላኸል ብዝለዓለ ክድፋኣሉ፣ ከምኡውን ሜላታት ምክልኻል ብግቡእ ኣብ ግብሪ ክውዕል ተላብዮም። ኣብቲ ንኡስ ዞባ ልዕሊ 40,000 ናምስያ ንህዝቢ ከም ተዓደለን ንተጠቃምነቱ ዝምልከት ጎስጓስ ከም ዝግበርን ጠቒሱ ድማ፣ ወከልቲ ጥዕና ዓዲ ጻዕርታቶም ከዛይዱ ኣዘኻኺሮም። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ኣብ መወዳእታ፣ ንቕሓት ብምብራኽ ነድማዕነት ዝውጠን መደባት ስራሕ ኣገዳሲ ከም ዝኾነ ብምሕባር፣ ናይ ባህሪ ለውጢ ብምምጻእ ካብ ማይ ወለድን ካልእ ተመሓላላፊ ሕማማትን ንምክልኻል ከም ዝከኣል ገሊጾም። ኣባላት ማእከላይ ቤት ጽሕፈት ፖሊስ ኤርትራን ፖሊስ ዞባ ማእከልን ትሕዝቶ ሃገራዊ ባንክ ደም ኤርትራ ብምስሳን ብዝትካእ ደም ዘይትትካእ ህይወት ንምድሓን ብ6ን 9ን መስከረም 135 ኣሃዱ ደም ለጊሶም። ኣባላት ፖሊስ ዞባ ማእከል ትማሊ 9 መስከረም ኣብ ዘካየድዎ መደብ ልግሲ ደም ኣብ ሸሞንተ መደበራት ፖሊስ፣ ፖሊስ ትራፊክን ኣባላት ቤት ጽሕፈት ዞባን ከም ተሳተፉ ኣወሃዲ ናይቲ መደብ ኣቶ ካሳሁን ረዳ ሓቢሮም። እቲ መደብ ብውድብ መልክዕ ከካይድዎ ካብ ጅምሩ ኣብ ዓመት ሓንሳብ እናለገሱ ልዕሊ 10 ዓመታት ኣቑጺሮም ከም ዘለዉ ከኣ ኣብሪሆም። ኣብቲ መደብ ዝተሳተፉ ኣባላት ብወገኖም ልግሲ ደም ኣብ ርእስቲ እትረኽቦ ሕልናዊ ዕግበት ኩነታት ጥዕናኻ ንኽትፈልጥ እውን ከም ዝሕግዝ ብምጥቃስ፣ ተምሃሮ ኣብ ክረምታዊ ዕረፍቲ ብምህላዎም ዝወሰድዎ ተበግሶ ንዝኽሰት ዋሕዲ ቀረብ ደም ንምቅላል እጃም ከም ዘለዎ ገሊጾም። መደባት ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ንምዕዋት ኩሉ ኣካል ሕብረተሰብ ብፍላይ ከኣ መንእሰያት ተረኦም ከዕዙ ተላብዮም። እዚ ከምዚ ኢሉ እንከሎ ብ8 መስከረም እውን ኣባላት ትምህርቲ ሰንበት ቤተ ክርስቲያን ቅዱስ ገብርኤል ኣኽርያ 92 ኣሃዱ ደም ከም ዝለገሱ ካብ ሃገራዊ ባንክ ደም ኤርትራ ዝተረኽበ ሓበሬታ የነጽር። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ደጊምና ንምክትታልኩም ከኣ ብኽብሪ ንዕድመኩም። ሩስያ ኣብ ልዕሊ ዩክሬን እተካይዶ ዘላ ፍሉይ ወተሃደራዊ ስርሒት ብዓይነትን መጠንን ከተስፍሖ ምዃና ሓቢራ። እዚ ዝተገልጸ ዩክሬን ሎሚ 10 መስከረም ኣብ ርእሰ ከተማ ሞስኮ ደብዳብ ሰብ ኣልቦ ነፈርቲ ከም ዘካየደት ድሕሪ ምቅልሑ እዩ። ነቲ ኣብ ልዕሊ ሰላማዊ ዒላማ ዝተኻየደ ደብዳብ ዝለዓለ ሽበራ ክብል ዝገለጾ መንግስቲ ሩስያ ምስ መንግስቲ ዩክሬን ከም ዘይዝቲ ኣነጺሩ ኣሎ። እዚ ከምዚ ኢሉ እንከሎ ሓይሊ ኣየር ሩስያ ኣብቲ ደብዳብ ካብ ዝተዋፈራ ልዕሊ 140 ሰብ ኣልቦ ነፈርቲ ካብ ስራሕ ወጻኢ ከም ዝገበረ ኣፍሊጡ ኣሎ። እዚ ዩክሬን ኣብ ከተማ ሞስኮ ኣብ ልዕሊ ዝርከብ ሰላማዊ ዒላማታት ዘካየደቶ ደብዳብ ነቲ ኲናት ዝኸፍአ ኣንፈት ከትሕዞ ከም ዝኽእል እዩ ብኣግኡ ዝእመት ዘሎ። ኣብ ሱዳን ካብ ዝሓለፈ ወርሒ ሰነ ክወቅዕ ዝጸንሐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ዝወረደ ክሳራታት ዛይዱ። በቲ ተፈጥራዊ ሓደጋ ብውሕዱ ኣርባዓ ሰባት ከም ዝሞቱ ዝጠቐሱ ጸብጻባት፣ ልዕሊ ፍርቂ ሚልዮን ካልኦት ብኣሉታ ተጸልዮም ከም ዘለዉ ሓቢሮም። በቲ ሓደጋ ኣብ ትሕቲ ቅርጺ ከቢድ ዕንወት ከም ዝወረደ ዝገለጹ እቶም ጸብጻባት፣ ልዕሊ 26,000 ኣባይቲ ከም ዝፈረሰ ኣረዲኦም። እቲ ዕልቕልቕ ብሰንኪ ግጭት ኣብቲ ሃገር ተኸሲቱ ንዘሎ ቅልውላው መሊሱ ኣጋዲድዎ ከም ዘሎ ከኣ ተገሊጹ። እዚ ከምዚ ኢሉ እንከሎ፣ ኣብ ሰፊሕ ክፋል ጫድ ብዝተኸስተ ተመሳሳሊ ሓደጋ ብውሕዱ 340 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ባህርያዊ ሓደጋ ኣሽሓት ኣባይቲ ክዓኑ እንከሎ፣ ኣስታት 1.5 ሚልዮን ሰባት ድማ ብኣሉታ ከም ተጸልዉ ተቓሊሖም። ብዘይካዚ፣ ኣብ ሰፊሕ ናይ ሕርሻ መሬት ቦቒሉ ዝነበረ ዘራእቲ ብምድምሳሱ፣ ኣስታት 3.4 ሚልዮን ሰባት ንሓደጋ ጥሜት ክቃልዑ ከም ዝኽእሉ መንግስቲ ጫድ ኣሚቱ ኣሎ። ብኻልእ ወገን፣ ኣብ ታሪኽ ለሴቶ ዝሓየለ ምዃኑ ዝተጠቕሰ ሓደጋ ደርቂ ተኸሲቱ ከም ዘሎ ውድብ ሕቡራት ሃገራት ገሊጹ። ኣብታ ሃገር ምህርቲ ሕርሻ ብሓደ ሲሶ ከም ዝነከየ ዝሓበረ እቲ ውድብ፣ ኣስታት 700,000 ሰባት ንሓደጋ ጥሜት ተቓሊዖም ከም ዘለዉ ኣረዲኡ። ኣብ ሌሴቶ ጥራይ ዘይኮነ፣ ዚምባብዌ፣ ዛምቢያን ማላዊን ኣብ ዝርከቦ ሰፊሕ ክፋል ዞባ ደቡባዊ ኣፍሪቃ እውን ሓያል ደርቂ ተኸሲቱ ከም ዘሎ ይጥቀስ። ህዝባዊት ሪፓብሊክ ቻይናን ሩስያን ሓባራዊ ልምምድ ሓይልታት ኣየርን ባሕርን ከካይዳ ጀሚረን። ዕላማ እዚ ኣብ ከባቢ ሰላማዊ ውቅያኖስ ዝካየድ ዘሎ ልምምድ ወተሃደራዊ ዝምድናን ብምድንፋዕ ዞባዊ ጸጥታ ንምውሓስ ምዃኑ ሚኒስትሪ ምክልኻል ቻይና ሓቢሩ ኣሎ። እቲ ልምምድ ንስትራቴጂያዊ ምትሕብባር ክልቲኣተን ሃገራት ዝያዳ ዘማዕብል ከም ዝኾነ ከኣ እቲ ሚኒስትሪ ገሊጹ። ህዝባዊት ሪፓብሊክ ቻይናን ሩስያን ኣብ ዝሓለፈ ወርሒ ሓምለ እውን ኣብ ምዕራባዊ ሸነኽ ሰላማዊ ውቅያኖስ ሓባራዊ ልምምድ ኣካይደን ምንባረን ዝዝከር እዩ። ኣሜሪካ እዚ ተወጢኑ ዘሎ ሓባራዊ ልምምድ ንረብሓታታ ብኣሉታ ከም ዝጸሉ ብምሕባር፣ ኣብቲ ከባቢ ተመሳሳሊ ንጥፈታት ከም ተካይድ ብኣግኡ ኣፍሊጣ ኣላ። ይኹን እምበር፣ ቻይናን ሩስያን እቲ ልምምድ ንኻልኦት ሃገራት ብኣሉታ ከም ዘይጸሉ ኣነጺረን ኣለዋ። ወተሃደራዊ፣ ቁጠባውን ዲፕሎማስያውን ዝምድና ህዝባዊት ሪፓብሊክ ቻይናን ሩስያን ጽቡቕ ገስጋስ ይመዝግብ ከም ዘሎ ጸብጻባት የረድኡ። ኣብ ቪየትናም ብሓደጋ ህቦብላዊ ማዕበል ያጊ ናይ ዝሞቱ ሰባት ቁጽሪ ናብ ልዕሊ 100 ክብ ከም ዝበለ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። በቲ ዕልቕልቕን ምህማም መሬትን ዘኸተለ ማዕበል ልዕሊ 750 ሰባት ከም ዝቖሰሉን ኣብ ትሕቲ ቅርጺ ከቢድ ዕንወት ከም ዝወረደን ከኣ እቶም ሰብ መዚ ኣፍሊጦም ኣለዉ። ከም ሳዕቤን ናይቲ ትሕተ ቅርጻዊ ዕንወት ኣማኢት ኣሽሓት ከም ተመዛበሉ ተገሊጹ። እዚ ከምዚ ኢሉ እንከሎ፣ ብሰንኪ እቲ ክስተት መጠን ምልኣት ማይ ኣፍላጋት ናብ ዝለዓለ ደረጅኡ ብምብጽሑ፣ ተወሳኺ ሓደጋታት ዕልቕልቕ ከየስዕብ ስግኣት ኣሎ። መንግስቲ ቪየትናም በቲ ህቦብላዊ ማዕበል ብኸቢድ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብዚ ዓመት እዚ ኣብ ኣህጉር ኤስያ ካብ ዝተኸስተ ዝሓየለ ምዃኑ ዝተገልጸ ህቦብላዊ ማዕበል ያጊ፣ ኣብ ፊሊፒንስን ቻይናን እውን ሰብኣዊ፣ ንዋታውን ኣከባብያውን ክሳራ ከም ዘውረደ ጸብጻባት ይሕብሩ። እስራኤል ንልዕሊ 11 ኣዋርሕ ኣብ ወሽመጥ ቃዛ ብዝቐጸለቶ ኣልማሚ ደብዳብ ልዕሊ 2.2 ሚልዮን ፍልስጤማውያን ተጸበይቲ ህጹጽ ረድኤት ኮይኖም ከም ዘለዉ ውድብ ሕቡራት ሃገራት ኣብ ዘውጽኦ ጸብጻብ ሓቢሩ። በቲ ብዝሰፍሐ መልክዑ ዝቕጽል ዘሎ ደብዳብ ልዕሊ 90 ሚእታዊት ነበርቲ ወሽመጥ ቃዛ ከም እተመዛበሉ እዮም እቶም ጸብጻባት ብተወሳኺ ዝገልጹ። እዚ ከምዚ ኢሉ እንከሎ፣ በቲ ደብዳብን ወተሃደራዊ ስርሒትን ኣስታት 650,000 ቆልዑ ካብ መኣዲ ትምህርቲ ክርሕቑ ተገዲዶም ከም ዘለዉ ተሓቢሩ። ኣብቲ ወሽመጥ ካብ ዝርከባ ትካላት ትምህርቲ ልዕሊ 85 ሚእታዊት በቲ ደብዳብ ክዓንዋ እንከለዋ፣ ኣስታት 30,000 ተምሃሮን መምህራንን ከም ተቐትሉን ከም ዝቖሰሉን እውን ይጥቀስ እዩ። ዛጊት በቲ ደብዳብ ኣስታት 41,000 ሰባት ከም ተቐትሉን ኣስታት 100,000 ካልኦት ከም ዝቖሰሉን ጸብጻባት ይሕብሩ። ህዝባዊት ሪፓብሊክ ቻይናን ስጳኛን ኩሉ መዳያዊ ዝምድነን ንምድንፋዕ ዘካየደኦ ጻዕሪ ከም ዘሐይልኦ ኣፍሊጠን። እዚ ዝተገልጸ ኣብ ቻይና ናይ ሰለስተ መዓልታት ዑደት ዝፍጽም ዘሎ ቀዳማይ ሚኒስተር ስጳኛ ፔድሮ ሳንቸዝ ትማሊ 9 መስከረም ምስ ፕሬዚደንት ቻይና ሺ ጂንፒንግ ኣብ ከተማ ቤጂንግ ኣብ ዘካየዶ ርክብ እዩ። ሃገሩ ምስ ቻይና ዘለዋ ቁጠባውን ንግዳውን ዝምድናታት ንክልቲኤን ሃገራት ብማዕረ ብዘርብሕ መገዲ ንምድንፋዕ ድልውቲ ከም ዘላ ከኣ ቀዳማይ ሚኒስተር ሳንቸዝ ኣብቲ ርክብ ገሊጹ። ቻይና እውን ነቲ ተበግሶ ከም እትቕበሎን ከም እትነጥፈሉን ፕሬዚደንት ሺ ጂንፒንግ ሓቢሩ። እዚ ከምዚ ኢሉ እንከሎ ስጳኛ ኣብ መንጎ ቻይናን ኣውሮጳ ሕብረትን ሚዛናዊ ንግዳዊ ዝምድና ክህሉ ከም ትደሊ ቀዳማይ ሚኒስተር ሳንቸዝ ሓቢሮም። ኣውሮጳዊ ሕብረት ኣብ ልዕሊ እታው ብኤሌክትሪክ ዝሰርሓ ተሽከርከርቲ ቻይና ዝወሰነ ወሰኽ ቀረጽ ንንግዳዊ ፍልልይ ክልቲኣቶም ወገናት ዘግፍሕ ምዃኑ ዝጠቐሰ ቀዳማይ ሚኒስተር ሳንቸዝ ሃገሩ ነቲ ንግዳዊ ወጥሪ ንምህዳእ ከም ትሰርሕ ገሊጹ ኣሎ። ኣውሮጳ ሕብረት ኣብ ልዕሊ እታው ናይተን ተሽከርከርቲ ድሕር ዝወሰኖ ናይ ኣስታት 37% ወሰኽ ቀረጽ ኣብ መንጎ ክልቲኣቶም ወገናት ንግዳዊ ምትፋን ከም ተፈጥረ ዝፍለጥ እዩ። ኣብ ምዕራባዊ ክፋል ሕቡራት መንግስታት ኣሜሪካ ማዕበላዊ ዋዒ ዘኸተሎ ሓደጋ ባርዕ መሮር ተኸሲቱ። ብሰንኪ እቲ ሓደጋ ሰፊሕ ጫካ ከም ተሃሞኸ ዝሓበሩ ሰብ መዚ ኣከባቢ ኣሜሪካ ኣሽሓት ነበርቲ ከም ተመዛበሉ ገሊጾም። ክፍለ ሃገር ካሊፎርኒያ በቲ ባርዕ ሕልፊ ካልእ ኣከባቢታት ኣሜሪካ ተሃስያ ከም ዘላ ዝጠቐሱ እቶም ሰብ መዚ ነቲ ባርዕ ንምቁጽጻር ሰፊሕ ስርሒት ይካየድ ከም ዘሎ ኣረዲኦም። ኣብቲ ከባቢ ተኸሲቱ ብዘሎ ማዕበላዊ ዋዕን ብርቱዕ ንፋስን እቲ ባርዕ ብቐሊሉ ኣብ ትሕቲ ቁጽጽር ዝውዕል ከም ዘይመስል ናይ ቀረባ ተዓዘብቲ ይእምቱ። ክፍለ ሃገር ካሊፎርኒያ ብሓደጋታት ባርዕ መሮር ብተደጋጋሚ ካብ ዝጥቅዑ ከባቢታት ኣሜሪካ ምዃና ይጥቀስ። ኣብታ ክፍለ ሃገር ኣብ ዝሓለፈ 10 ዓመታት ብሓደጋታት ባርዕ መሮርን ሳዕቤናቱን ልዕሊ 50,000 ሰባት ከም ዝሞቱ ጸብጸባት ይሕብሩ። ዜናታት ንምዝዛም ኣርእስተ ዜና ክደግመልኩም። ብፁዕ ኣቡነ ጴጥሮስ ዓቃብ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። በዓል ስልጣን ኣግራብን እንስሳ ዘገዳምን ኣብ ትግባረ መደባት ልምዓት ኣግራብን ውጥን መደባት ዓመት 2025 ዘትዩ። ኣብ ዞባ ዓንሰባ ብዕቃበ ስነ ህይወታዊ ብዙሕነትን ምቁጽጻር ብክላን ብዝለዓለ ይስራሕ ኣሎ። ሩስያ ኣብ ልዕሊ ዩክሬን እተካይዶ ዘላ ወተሃደራዊ ስርሒት ከተስፍሖ ምዃና ሓቢራ። ኣብ ሱዳን ክወቅዕ ዝጸንሐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ዝወረደ ክሳራታት ዛይዱ። ቻይናን ሩስያን ሓባራዊ ልምምድ ሓይልታት ኣየርን ባሕርን የካይዳ ኣለዋ። ክቡራትን ክቡራንን፣ ሰዓት ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።